ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ሰማዕትና? ሕማቕ ሰብ እምበር ሕማቕ መሬት የለን ዝብል ኣዘራርባ ኣሎ። ነዚ ጉዳይ እዚ ብዙሓት ሓረስቶት ሃገርና ኣብ ባይታ ኣረጋጊጾሞ እዮም። ዓይነት ሓመድን ኩነታቱን፣ ንዕኡ ናብ ንቡር ንምምላስ ዝፈሶ ገንዘብን ረሃጽን ግን ከከም ኩነታቱ ካብ ቦታ ናብ ቦታ፣ ካብ ሰብ ናብ ሰብ ክፈላለ ይኽእል እዩ። ብኻልእ ኣዘራርባ፣ ነቲ ዘየብልዕ ናብ ዘብልዕ እናቐየርካ ዝኻዕበተ ምህርቲ ምሕፋስ እዩ። ናይ ሎሚ መደብ ሕርሻና ነማዕብል ድማ ነቲ ብሕማቕ ሽም ክፍለጥ ዝጸንሐ ኩርባ ናብ ገነት ናይ ዝቐየረ ኣብነታዊ ሓረስታይን ንጥፈታት ሕርሽኡን ዘተኮረ ኮይኑ፣ ካልኣይን ናይ መወዳእታን ክፋል ሒዝናልኩም ቀሪብና ኣሎና። ኣብ ዳዕሮ ግኒ ሺሻይ ጸኒሑኒ ብዝብል ኣርእስቲ ድማ ተዳልዩ ኣሎ። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳኹም ኣለና። ምሳና ክትጸንሑ ዕድሜና እዩ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ሓፈሻዊ ሕርሻ ምክያድ ቀሊል ኣይኮነን፣ ምኽንያቱ ትሕዝቶን ዓቕምን ስለ ዝሓትት። ኣቶ ካሕሳይ ሃይለ ግን ነዚ ውሁድ ሕርሻ መኪቱ ሒዝዎ ኣሎ። መፍረ ደርሁ ሓደ ካብ ንጥፈታት ሕርሽኡ እዩ። መፍረ ደርሁ ግን ተኣፋፊ ስለ ዝኾነ ብቑዕ ምሕደራ፣ እኹል ቀረብ ምስ ዝህልወካ ኣኽሳቢ እዩ። እስከ ብዛዕባ ደርሁትካን ኩነታትን ግለጸልና ንዝብል ሕቶ ክምልስ እንከሎ ንስማዕ። ሕጂ ደርሁ ለዘበን ጸኒሐናን እንድየን፣ ሕጂ ግን ቁርትለይ ደርሁ፣ ሓደሽቲ ደርሁ ክንመጻ ጉርት ቆተይ ካብ ደገ ግዜ ወሲደን ነይረን። ሕጂ ግን ቅድሚ ክልተ ሰሙን መጺአናን ኣለዋ። ሕጂ 6,000 ዝኾና ጨቓዊት የእትየ ኣለኹ። ድሮ ጽቡቕ ጎቢዘን ጽቡቕ ከኣ ከይደን ኣለዋ። ሕጂ ድሕሪ ክልተ ወርሕስ ኣብ እንቋቑሖ ምእራይ ክኣቱ እየ ማለት እዩ። ደርሆን ክንክንን፣ ደርሆን ቀለብን፣ ብፍላይ ቀለብ ብዙሓት ሰባት ክጭነቑ ይሰምዕ። ነዚ ኣብ ግምት ኣእቲኻ ከመይ ኣለኻ? ሕጂ ዝያዳ ናትና ረብሓ እንታይ፣ ኣነ ሕጂ ምቁር ድንሽ ብብዝሒ ዘርእየለን ኣለኹ። ቆጽሊ ምቁር ድንሽ ንዕአን ናይ ብሓቂ ሰሓቢ ኮይኑ ተራእዩና። ኣነ ንዕኡ ተሂብካየን በቃ ጽቡቕ እየን ዝዓግባ። እዚ ናይ ምንዝንኻስ ባህረን ዝጠፍእ፣ ኣብ እንቋቑሖአን ፍሉይ ሕብሪ ይገብር። ኤርባ ወሲኽና ከም በዓል መሸላ፣ ዓሳ እውን፣ ዓሳ ህበና እዩ ብዘይ ቀልዓለም ተሓባበሩና እዮም። ካብ ምድላው ምግቢ ናይ ባጽዕ ነምጽእ ኢና። መሸላ እውን ካብ ጋሽ ባርካ ድዩ ካብ ገለ ኣምጺእና ሓዋዊስና ባዕልና ኢና ነመስርሖ እቲ ተኣሽሙ። ሕጂ ኣነ ባዕለይ እየ ዘመስርሕ። ጽቡቕ ውጽኢታዊ እዩ ኸኣ ብዘይ ቀልዓለም ጽቡቕ። እዚ ናትና ናይዘን ሆላንድ እንቋቑሖን እዚ ናይ ሃገርና እንቋቑሖን ማዕረ እዩ ናተይ። ሕጂ እቲ ብጫ ልክዕ ከም ናይ ተኣሽሙ እዩ፣ ቆጽሊ ስለ ዝበልዓ። ብፍላይ ምቁር ድንሽን ኤርባን ልክዕ ናብ ብጫ እዩ ዝልውጦ ነቲ እንቋቑሖ። ኣብ ምብዛሕ ወይ ኣብ መፍረ ደርሁ ሞራል ዝህበካ እንታይ እዩ? ስክፍታ ዝፈጥረልካ እንታይ እዩ? ሕጂ ሞራል ዝህበካ እንታይ እዩ? ደርሆ ኩሉ ሻዕ ጁባኻስ ጥርሑ ኣይከውንን እዩ። ሓረስታይ ከኣኒ ብዙሕ ወጻኢታት እዩ ዘለዎ። በቲ ናይ ስርናይ መጸካ፣ በቲ ናይ ኣድሪ መጸካ፣ በቲ ናይ ማሕረስ፣ በቲ ናይ ገለ ኢልካ መዓት ወጻኢታት ኢኻ ትሕተት። ሕጂ ነዚ ብኮታት እዚ ብቐሊሉ በቲ እንቋቑሖ እንዳገበርካ ኩሉ ነገርካ ተወሃሂድልካ ኸይድ። በዚ ከምዚ ትሪኦ ዘለኻ እዚ ጎቦ ሕጂ ዝሰዓር ሓርማዝ ድዩ ዝገለ ድዩ ነቲ ማይ ድዩ ሸቃሎ ድዩ ካብኡታት ኢና ንጥቀም። ብኸምኡ ጌርና ኸኣ ጽቡቕ ደርሆሲ እንተ ደኣ ተኸናኺንካያ ጽቡቕ ውጽኢት ኣለዋ። ምቁር ድንሽ ዘርኢ ኣለኹ። እስከ ስፍሓቱን ካብኡ ክርከብ ዝኽእል እቶትን ከመይ ትግምግሞ? ሕጂ እቲ ምቁር ድንሽ ዳርጋ ንሄክታር ርብዒ ጎደል ኣለኒ። ሕጂ እሱ ነዘን ደርሁት በቃ ቀጥ ኣቢሉ እዩ ዝሕዘን። ፍሉይ ምግቢ እዩ። ንጎሆ ንጎሆ ንዓጽደለን፣ ምስቲ ኤርባ ሓዊስና ንህበን፣ ምስቲ ንህበን መሸላን ገለን። ሕጂ ዝኾነ ሕማም ኣየጥቅዐኒ። ምኽንያቱ ኣብቲ ቀጠልያ ዝረኽብኦ ዘለዋ ሓይሊ ነቲ ዝኾነ ሕማም እየን ዝጻወራ። እንደገና እዚ ቦታና ከምዚ ትሪኦ ዝኾነ ሕማም ዝመጾ ቦታ ኣይኮነን። ቁርተይ ኣብ ባኬት ገለ መጸና እዩ ነይሩ ሕማም። እቲ ባኬት ሕጂ ብገዛ ቅድሚ ናብቲ ናተን ቦታ ምብፅሑ ኣምኪንና ብገዛ ንሰሙን ኢና ንሕዞ። ድሕሪኡ ኢና እቲ እንቋቑሖ ንመልኣሉ። እወ፣ ናብኡ ንኽንኣቱ ሕጂ ኣብ ኣርባዕተ ግዜ መድሃኒት እንዳረገፅና ኢና ንኣቱ ናብቲ ሳተን ደለውኦ። ዝኾነ ብደገ ዝመፀ ሰብ እውን ኣይነእቱን ኢና። ዋላ እተን ሰራሕተኛ ክኣትወ እንከለዋ እታ ምስአን ዝሓደረት ክዳን ናብታ በሊ ኣብታ መፀበዪ ናብኣ ቀይረን ናይታ እንዳ ደርሁ ዝኣትዋላ ክዳን በይና እያ። ብኸምኡ ኢና ንኸይድ። ሕጂ ብኸምዚ ክንክን እንተ ደኣ ተኸናኺንካያ ደርሆ ከዓ ናይ ብሓቂ ውፅኢታዊት እያ። 6,000 ቁፅሪ ውሕድ ኣይኮነን። ዕዳጋ ድማ ምስኡ ክሳነ ኣለዎ። ኣብዚ ስክፍታ ኣለካ ድዩ ደሓን ኢኻ? ዕዳጋ እኳ ኣብ ሃገርና ኣየሰክፍን እዩ። ዕዳጋ እንቋቑሖ ኣሰካፊ ኮይኑ ይፈልጥን እዩ። ምኽንያቱ ኣብ ሃገርና ተሪእኻዮ መብዛሕትኡ እዚ እንዳ ፓስተ ካብ ቤት ምግቢ ንላዕሊ እዩ ዝሰርሕ። ዳርጋ ከምኡ እዩ ዝኸይድ። ሕጂ እቲ ዕዳጋታት ኣየሰክፈካን እዩ። ፅቡቕ ዕዳጋታት ኣሎ። ዝሓረስኩ ንስኺ ጎልጎሊ፣ ድሕሪ ጎልጓል ሓምሊ ሓማምሊ፣ ኺዲ ገዛ ጥሪት ተቐበሊ፣ ከይመስሊ ቆልዓ ክሕዘሊ፣ ጉይላሊ። ሓረስቶት ንኡስ ዞባ መንደፈራ ኣብ ምልማዕ ኣሕምልቲ ጽቡቕ ናይ ምልማዕ ተመክሮ ከም ዘለዎም እዮም ዝፍለጡ። ይኹን እምበር ሓረስቶት እቲ ከባቢ ምስ ልምዓት ዳዕሮ ግኒ እናዛመድካ ምስ ዝረአ ክዳረግ ዝኽእል ኣይኮነን። ትሕዝቶ ዘለካ ማይ ወሳኒ እዩ እሞ ትሕዝቶ ማይካ ከመይ ድዩ ምስ በልናዮ ኣቶ ካሕሳይ ሃይለ፣ ጀራዲነይ ስሪኢኻዮ ኢኻ። ዲጋ ኣላትኒ ብኣ። ነቲ ግራተይ ፍርቁ ጎልዒመ ዲጋ እየ ሰሪሐዮ። በታ ውሕጅ ትኸዳ ነበረት መንገዲ ዓባይ ረሃ እየ ሰሪሐ ማለት እዩ። እኽልቲ እያ ንዓይ እቲ ዒላታት ናተይ ጥራሕ ደይኮነ ትሕተይ ደለዉ ብምልኦም ብታኒካ ቀድሑ። ሕጂ ዒላ እታ ናተይ ረሃያ ካብ ትስራሕ ኩለን እተን ማያት ፈልፊለን ናቶም። ናተይ ከዓ ዒላይ ኩለን ሰለስቲአን ዒላይ ከዓ ሙሉኣት እየን። ሕጂ ማይሲ ብቑዕ ማይ ኣለኒ። እቲ ቀንዲ ናይ ሕርሻ ህይወት ከዓ ማይ እያ። እታ ማይ ተሒዝካ ጥራሕ ኢኻ ኣነ ሓረስታይ እየ ክትብል ትኽእል ወይ ከዓ ከፍሪ እየ ክትብል ትኽእል። ኣብዚ ብሕማቕ ክጽዋዕ ዝጸንሐ ጎቦ ገነት ዝመስል ቦታ ኣሎ። ካብዚ ክትበልዓሉ ዝተኸሎ ተኽሊ ኣሎ ድዩስ ዋላ መዓልኡ ከመይ ኢኻ ትጥቀመሉ? ሕጂ ገሊኡ ዕግበት ነዚ ሕጂ ውሽጢ ካንሸሎ ዘሎ ዕምባባታት ዝረኣኻዮ በቃ ነቲ ሓንጎልካ መሐደሲ ጥራሕ እዩ። ኣብዚ መጺኻ ምስ ተኽሊ ትዛረብ፣ ኣንጊኻ ትትስእ፣ ሓንቲ ተኽሊ ትኹስኩስ፣ ሓንቲ ተኽሊ ጨጒራልካ ትርኢ፣ ሓንቲ ትቕምቅም። እቲ ግዜኻ እውን ኣብዚ ተሕልፎ እቲ ሓንጎልካ ፍሉይ ተኣሽሙ እዩ ዝኸውን። ሕጂ ኣነ ከም ጃህራ ከይመስል እምበር መንደፈራ እንተ ደኣ ፍርቂ ሰዓት ገይረ ከም ስርዓት ሓንጎለይ ከምዚ ብገለ ዝኸድኩ ከምኡ ኮይኑ ይስምዓኒ ናብዚ ክመጽእ ይጓየ ማለት እዩ። ተጓየ ከዓ ንገዛ ክጎይሲ በቃ ይህወኽ ካብቲ ከተማ ነጆ ንክመጽእ። ሕጂ ሓደ ጽምዋ የልምደካ እዩ። ካልኣይ ነገር ከዓ ምስ ተኽሊ ምዝራብ ልዕሊ ዝኾነ ነገር ፍሉይ ህይወት እዩ ዝፈጥረልካ። ካብ ዝኾነ ነገር ከዓ ርሒቕካ ኣለኻ። ብጀካ ምስ ተኽሊ ምስ ካልእ ኣይትዛረብን ኢኻ ዘለኻ። ምስቲ እንስሳን ተኽልን ዝነብር ሰብ ከዓ ሓንጎሉ ኩሉ ሻዕ ብሩህ እዩ እየ ድብል ኣነ። ብዛዕባ እቲ ገዛ? እቲ ህድሞ ሕጂ እዚ ቅርስና ከይጠፍእ፣ ባህሊ ከይጠፍእ ኢለ ዝገበርኩ እየ። ዋላ ሓንቲ ይጥቀመሉኒ። ከምዚ ጋይሽ ክመፁ ንከለዉ ናባይ ዝመፁ ጋይሽ ግን ኣብኣ ኮይንና ቡን ነስትዮም ገለ ነብሎም ከምዚ ኣብ ፍሉይ ዓለም ደእትኻዮም ከምኡ ኮይኑ ስምዖም። ሕጂ ንከምኡ ኢለ እየ ነቲ ዕግበት ንነብሰይ ኢለ ዝገበርክዎ እዩ። ካልእ ዋላ ሓንቲ ይጥቀመሉን እየ ግን ሓንጎልካ ካብ ኣብቲ መረባዕ ዝቕልካ ተኣሽሙ ትኸውን ኣብታ ህድሞ ሓንጎልካ ፍሬሽ ኮን ካብኡ ትኸይድ። ዘርኣሰብ ሞያ ሕርሻ ኣብ ምምዕባል ኣተሓሳስባኻን ኣካይዳኻን እንታይ ተራ ይህልዎ? ሚኒስትሪ ሕርሻ ብደይ ቀልዓለም ኣብ ከምዚ የተባብዑኻ እዮም። ከም ዝሰርሕ ኣሎ ተተባሂሉ ይጎዩኻ እዮም። እዚ ፍርዩ፣ እዚ ገይሩ ተተባሂሉ ኣጆኻ ብፍላይ ጽቡቕ ከይዱ ዓይነት ተሪኦሞ ይጎዩ እዮም። እዚኣ በል ከምዚኣ ወስኸላ፣ ከምዚኣ ግበረላ ብሉኻ ኣብኡ የተባብዑኻ። ሕጂ እሱ ኸዓ ንዓና እንታይ ይገብረና? ሞራልና ሓፍ ኣብሎ እዩ። ሕጂ ከም በዓል መዳበርያ፣ ከም በዓል መድሃኒት ገለ ብደገ ደይ ንረኽቦ ከምዚኣ ደሊና እንተኢልናዮም ምስ ረኣይዋ ተጓይዮም ይተሓጋገዙና። ብኸምኡ ከዓኒ ጽቡቕ ንኸይድ። ምሩፅ ዘርኢ ስርናይ ብብዝሕን ብዓይነትን ክፈሪ እንተኾይኑ ሓረስቶት ኣብቲ ብመንግስቲ ዝወሃብ ዘሎ መምርሕን ምህርቲ ምስ ተሓፍሰ ካብቲ ህሉው ዕዳጋ 25 ሚእታዊት እናወሰኸ ዝህቦ ዘሎ መተባብዕን ክኣምኑ ክኽእሉ ኣለዎም። ሓላፊ ቁጠባዊ ልምዓት ንኡስ ዞባ መንደፈራ ኣቶ ማእከለ ተስፋ ሚካኤል። ሕጂ እዚ ምሩፅ ዘርኢ ስርናይ ናይ ሓቂ ኣብዚ ብፍላይ ኣብዚ ንኡስ ዞባና ዓይነታዊ ለውጢ እዩ ምፅኡ። መጀመርታ እቲ ምሩፅ ዘርኢ ስርናይ ብዙሕ ሰብ ኣይተቐበሎን ኣብቲ መጀመርታ እዋናት። ደሓር ግን ውፅኢቱ ጥቕሙ ምስ ረኣየ ኩሉ ሰብ እንታይ ተተባቢዑ። ካብቲ ምሩፅ ዘርኢ ስርናይ ንሕና ንህቦም ካብቲኦም ዘፍረዩ ሓረስቶት ካብኦም እንዳገዝአ ባዕሉ ከፍሪ ጀሚሩ ማለት እዩ እቲ ሓረስታይና። ስለዚ እቲ ምሩፅ ዘርኢ ስርናይ ንሕጂ ንኣብነት ልዕሊ 4,000 ሄክታር ጌርና ኣለና። ባዕልኹም ካብ ትሪኦኹም ናይ ሓቂ ፅቡቕ ውፅኢት ሂብና ኣሎ። ሕጂ ኣብ ነፍሲ ወከፍ ሓረስታይ ኣብ ነፍሲ ወከፍ ገባር ከይድካ ምሩፅ ዘርኢ ስርናይ ቅጫ ኢኻ ትበልዕ። ምሩፅ ዘርኢ ስርናይ ገዛ ኣለዎም። ሕጂ ካብ እንዳ ሕርሻ መፂኦም ምሩፅ ዘርኢ ስርናይ ኣይደልዩን እዮም። ነንሕዶም ባዕላቶም እንታይ ገብሩ ኣለዉ ማለት እዩ፣ ሼር ገይሮም ይጥቀሙ ኣለዉ። ስለዚ እዚ ምሩፅ ዘርኢ ስርናይ ናይ ሓቂ ውፅኢታዊት ኮይኑ ፅባሕ ንጎ ንሕና ካብ ደገ ነምፅኦ ፊኖ ኣይክህልውን እዩ። በዚ ንኸዶ ዘለና በዚኣ ንምሕዳረይ ማለት እያ። ናይ ካልኦት ከዓ ከምኡ እንተተገይረ ድምር ውህሉል ካልእ ክመፅእ ከም ዝኽእል ርዳእካ እዩ። ራእይስ ኣሎ ማለት እዩ እቲ ምሩፅ ዘርኢ ስርናይ። ስለዚ እቲ መንግስቲ ሒዝዎ ዘሎ ናይ ሓቂ እዚ ናይ ምሩፅ ዘርኢ ስርናይ ዝተባባዕ ውፅኢታዊ ስራሕ ከዓ ርኢናሉ ኢና። ሕጂ ሓረስታይና ምሩፅ ዘርኢ ስርናይ ከም ወግዒ ሒዙ ይኸይድ። እሱ ስለ ዝኾነ ሕጂ ሕምባሹ ይገብር፣ ቅጩ ስንክት፣ ናብ ባኒ ዝኸይድ ናብ ፊኖ ዝኸይድ ሰብ የብልናን ማለት እዩ። ስለዚ ውፅኢታዊ ስራሕ ይስራሕ ኣሎ። እዚ ከዓ ክቕፅል ኣለዎ። ንሕና ፃዕሪ ከዓ ቀፃሊ እዩ። በዚ ክንዕገት የብልናን። ሓረስታይና ከዓ ነዚ ናይ ምሩፅ ዘርኢ ስርናይ ኣብ ኩሉ እተን ዘይበፅሐን ዘሎ ከተኣታቶ ከዓ በዚ ኣጋጣሚ ከዓ ንላቦ ማለት ኢና። ሓረስቶት ሓጋይ ዝሰርሕሉ እምበር ዘዕርፍሉ ወይ ድማ ዝዛነዩሉ ወቕቲ ኣይኮነን። እቲ ቀንዲ ድማ ምዕቃብ ማይን ሓመድን እዩ። ኣብዚ ጉዳይ እዚ ዝግበር ዘሎ ፃዕሪ ከመይ እዩ ኣቶ ማእከለ? ሓመድን ማይን ምዕቃብ ዓመት ዓመት መፀ ኢና ንሰርሓሉ። ማለት ህዝብና ብጋንታታት ማእቶት ወዲብና ኢና ንሰርሕ። ስለዚ ነፍሲ ወከፍ ዓዲ ነፍሲ ወከፍ ከባቢ ምሕዳር ጋንታታት ማእቶት ዝቆማ ኣለዎ። በዚ ጋንታታት ማእቶት መፀ ዓመት ዓመት ካብ ጥሪ ጀሚርና ክሳብ ጉንበት ማእቶታት ንጥፈታት ነካይድና ብስሩዕ። እዚ ሰብኣይ ሰበይቲ ዘይፈሊ ኩሉ ዓቕሚ ዘለዎ ኣብቲ ማእቶት ይዋፈር እዩ። ልክዕ ውፅኢታዊ ስራሕ እዩ ዝስራሕ። ምክንያቱ እቲ ምህርትና ካብ ዓመት ናብ ዓመት ለውጢ እንዳገበረ ይመፅእ ኣሎ። እቲ ህዝቢ ቀቢልዎ እዩ። ሓበሬታ ጥራይ ኢና ንበገስ፣ መዓስ ኢና ንብገስ እዮም ዝብሉና። እቲኣ መዓልቲ ጥራይ እዮም ካባና ዝደልዩ እምበር ካልእ ባዕሎም እዮም ኩሉ ዘሳልጥዎ፣ ባዕሎም እዮም እቶም ሓለፍቲ፣ ባዕሎም እዮም መራሕቲ ስራሕ። ሕጂ እዚ ሓመድን ማይን ምዕቃብ ከም ባህሊ ኣትዩ ህዝብና ማለት እዩ። ካልኣይ ሕርሻ ድምር ውፅኢት ናይ ኩሉ ፃዕሪ እዩ። ሓደ ካብኡ ክትፅህዮ ኣለካ፣ እንተደይ ፅሂኻ ድማ ተዝሓሰብካዮ ዕወትን እዩ። ፅህዮም ክበልዑ ምህርቶም ክኻዕብቱ እንታይ ተራ ትፃወቱ? ሕጂ ኣብዚኣ ዘላትና እቲኣ ፀገም ንሕና ኣብ ፀሃያይ ህዝብና ብዙሕ ኣይኮነን። ኣብ ምንታይ ዝጎይ ይመስለካ? ኣብዚ ፀረ ፀሃያይ ናብኡ ዝጎይ። እዚ ብጉልበትካ ጌርካ ትፅህዮ ውፅኢታዊ ምዃኑ ኣይኣምንን። ካበይ ይፅበ ሕጂ? ነዚአን ናይ ዘይጠቕማ ብደገ ዝመፃ ብአን ገይሩ ጥራይ ክሰርሕ ዝደሊ። እዚ ግን እቲ ዝኸፍአ እዩ። ሕጂ ኣባና እዚ ድኸማ ዘለና ኣብ ህዝብና ኩን ኣባና ኩሉ ሰብ ሓረስታይ ክፅሂ ከም ዘሎ ጎስጓስ ንገብር ኢና። ኣብ ዝኾነ ሰዓትን ኣብዚ ንኸደሉ ከምቲ ንሕና እንደልዮ ግን ኣይኮነን። ስለዚ እቲ ህዝቢ ኣብ ምፅህያይ ድኻም ኣለና ካባና ጀሚርካ ማለት እዩ። ስለዚ ድሕሪ ዘይተፃህዩ ትርጉም የብሉን። ሕጂ ካልኦት ኣብነታውያን ሓረስቶት ኣለውና። ገንዘብ ኣፊሮም እንዲዮም ብጉልበቶም መፅህዮ እሞ ፅቡቅ ምህርቲ ረኽቡ። እቲ ግን እቲ ፀረ ፀሃይ ዝኸውን ዝፅበይዎ እቲ ኬሚካል ግን ንቐፃሊ ሳዕቤን ኣብቲ መሬት ከም ዘሎ ነፍሲ ወከፍና ኣይንርድኦን ኢና። እንታይ ንደሊ? ፀሃይ ፀረ ፀሃይ ክመፃና ብከምዚ ጌርና ነቲ ዘለና ሽግር ክንፈትሕ ንደሊ። ስለዚ ኣብ ከምዚኣ ድኻም ኣላትና ብዘይ ቀልዓለም። ብቕዓት ምሕደሮኦም ኣብ ግምት ከየእተውን እቲ ዝሰርሕዎ ስራሕ ዓቕሞም ምዃኑን ዘይምዃኑን ከየዛመዱ ዝሓርሱን ግራውቲ ስለ ዘስፍሑ ጥራይ በሊዖም ዘብልዑ ዝመስሎም ሓረስቶት ኣለዉ። እስከ ነዞም ከምዚ ኣተሓሳስባ ዘለዎም ሓረስቶት ካብ ዘለካ ተመክሮ ተበጊስካ እንተትመኽሮም ምስ በልናዮ ኣቶ ካሕሳይ። ሕጂ እንታይ እየ ድብል፣ ዝኾነ ሓረስታይ ነታ ድሓዛ ስራሕ እንተ ደኣ ኣብኣ ጥራሕ ፀቒጡ፣ ሕጂ ጣፍ ተዘሪኡስ ነታ ጣፍ ከመይ ገይሩ ፅህዩ ቢሉ ከምፅኣ ኣብ ገለገለ ንርኢ ኢና። ሕጂ ፀሃይ በሊዕዎ ዝጠፍእ ኣሎ፣ ስርናይ ይኹን ጣፍ ይኹን ዋላ ገለ ኣብ ተኣሽሙሲ ዝያዳ እታ ተኽሊ እንታይ ተድልያ እንተፈሊጥና ጥራሕ ኢና ንኸስበላን ንረኽበላን። እንተደይ ኮይኑ ኣነ ሲሳይ ኣብ ባይታ ማለት ክትበኒ ኣይ ማለት ኣይኮን፣ ኣይትበንን እያ ከዓ። እቲ ኩሉ ዝግባእ እንተ ደኣ ጌርካላ ግን ኩሉ ብቑዕ ተኣሽሙ ትበካ እያ። ሕጂ ከምዚ እንታይ እዩ ክለምድ ዘለዎ እቲ ሓረስታይ? እታ ልዕሊ ዓቕሙ ትኾኖ በሊዑ ንዘብልዖ ሰብ ዋላ ንፈረቓ ሂቡ ዝጥቀመላ ኣነ ይምረጽ እብል። ምኽንያቱ ካብ ስቕ ኢላ ትባኽን ካልኣይ ንበዓል ክገብር ዝኽእል እንተ ደኣ ኣብ ጎረቤት ኣልዩ ንዕኡ ዋላ ንፍርቂ ሂቡ ከፍሪ፣ እታ መሬት ከተፍሪ እሱም ብኾፉ ክጥቀም ይሓይሽ እየ ድብል ኣነ። ሰብ ዝሰርሕ ክሓልፈሉን መነባብርኡ ከመሓይሽን እዩ። ንዕኡ ኮይኑ ንሃገሩን ህዝቡን ክኸውን እዩ እሞ ኣብ ሕርሻ ብምንጣፍካ እንታይ ረቢሐ ትብል ምስ በልናዮ ኣቶ ካሕሳይ ሃይለ። ኣብ ሕርሻ ኣትየስ ሕማቕ ለይቲ ሓዲረ ኣይፈልጥን እየ። ኩሉ ህይወተይ ሕርሻ እዩ። ብጀካ ሕርሻ ካልእ ሸቐጥ ገለመለ ኣይፈልጥን እየ። በቲ ሕርሻ ግን ልዕሊ ዓቕሚ በቃ ካብቲ ሰብ ዝነብሮ ንላዕሊ ጽቡቕ እየ ዝነብር። ዝኾነ ትሪኦ ዘለኻ ናይዚ ገዛ ምዕባለ ኸኣ በቲ ናይ ማሕረስ ደምጻእኽዎ እምበር ካልእ ተወሳኺ ተኣሽሙ የብለይን። ብኡ እየ ዝኸይድ። ልዕሊ ዓቕሚ ኸኣ ጽቡቕ እዩ። ሕማቕ ሰብ እምበር ሕማቕ መሬት ከም ዘየለ ዘረጋግጹ ሓረስቶት ውሑዳት ኣይኮኑን። ሓደ ካብኣቶም ንስኻ ኢኻ። እዚ ኣተሓሳስባ እዚ ኣብ ነፍሲ ወከፍ ሓረስቶት ሃገርና ክሰርጽ ክኽእል ኣለዎ። ነዚ ብምዝማድ እንታይ ክትብል ትደሊ ዝብል ንመዛዘሚ ዘቕረብናያ ሕቶ እያ ነይራ። ኣቶ ካሕሳይ ሃይለ። ሕጂ እንታይ እየ ድብል፣ እዛ ጎቦ እዚኣ ደይፈልጣ ሰብ የለን፣ ብፍላይ ኣብዚ ከባቢ ኮይኑ። እዛ ሕጂ ቅድም ነበረቶን ሕጂን ደይፈልጥ የለን። እንታይ ዓይነት ጻዕሪ ሓሊፍዋ ከኣ እፈልጥ እዩ። ሕጂ ከምዚ ጌርና እንዳጸዓርና ኩላትና በብታ ዓቕምና፣ ዋላ ሜትሮ ብሜትሮ ትኹን፣ እንተ ደኣ ኣነ ዓቕመይ ንሳ ኮይና ከምኣ ተልሚዐ፣ እቲ ካልእ ከኣ 2 ሜትሮ ብ2 ሜትሮ ተልሚዑ፣ ከምኡ እንዳበለት ሃገር ክትለምዕ ትኽእል። ዋላ ኣብ ኣፍ ደገ ገዛና፣ ዋላ ኣብ ካንሸሎና፣ ዋላ ኣብ ጽርግያና፣ ኣብቲ ጎደናና ንብሎ ጎደና ናይ፣ ዋላ ናይ ሓፋሽ ጎደና ኹን፣ ሓጺረ እንተ ደኣ ተኺለያ፣ ኣብዚ ትሕቲ ኣላ ኣብ ጽርግያ ርኢኻያ እንተኾንካ ዓበይቲ ግራብ፣ ባህርያዊ ግራብ እየን። ኣነ ባዕለይ እንዳሓጸርኩ እየ ኣብኡ ኣብጺሐየን። ሕጂ እንትንክፈን የብለን፣ ናቱ እዮም ኢሎም፣ ዋላ ክጽንጽሉ ከይሓተቱኒ ንዓይ ኣይትንክፍወን እዮም። ሕጂ ዓበይቲ ግራብ ኮይነን ብምክልኻል እንዳተኻለኸልኩ ኣነ ከይትቆርጹወን እንዳበልኩ። ሕጂ ገረብ ከኣ ከም ሓለዋ ጥራሕ እያ ትደሊ። ኩሉ ሰብ ተላ በብዓቕሙ ከምዚ ገይሩ ዓድና ቀጠልያ ክትልወጥ ትኽእል። ናይ መንግስትና ድሌት ከኣ እሱ ጥራሕ እዩ። ሃገር ቀጠልያ ኮይና ክሪኣ፣ ኣብ ተሪኢኻዮ፣ ኣብ ዝኸድካዮ ማያ ተውሕስ። ኣብ ናይ ሕርሻስ ዘይገብሮ ነገር የለን መንግስትና ብሓፈሽኡ። እሱ እዩ ከኣ ንዓና እቲ ማይ ተሒዝና፣ ማይን ንፋስን እንተልዩናስ ልዕሊኡ ህይወት የለን። እሱ ከኣኒ ኣውሒስና ንዓና ኣይኮነን ንጎደቦና ከማን ዝኸውን ማይ ሒዝና ኣለና። ሕጂ እዚ ተልዩ ከኣኒ ኩሉ ሻዕ እቲ ናይ መንግስትኻ ኣካይዳ ትርኢ ተሊኻ፣ ኣብኡ ተደኣ ተጸጊዕካ፣ ኣብኡ ተኣሚንካ ከኣ ኩሉ ሻዕ ከቢርካ ኢኻ ትነብር። ኣንታ በዓል በሸላ ወርበላ ኣዋርድ መጸካላ። ኣንታ በዓል በሸላ ወርበላ ኣዋርድ መጸካላ። ዝኸበርኩምን ዝኸበርክንን ሰማዕትና፣ ነቲ ዘይሕረስ ዝሓረሰን ነቲ ዘየብልዕ ዝመስል ዝነበረ ቦታ ከም ዘብልዕ ብግብሪ ዘርኣየን ኣብ ዳዕሮ ግኒ ሽሻይ ጸኒሑኒ ብዝብል ኣርእስቲ ኣብ ክልተ ከፊልና ክንፍንዎ ዝቐነና መደብ በዚ ክትሰምዕዎ ዝጸናሕኩም ተፈጺሙ ኣሎ። ከም ሎም ብኻልእ ኣርእስቲ ክሳብ እንራኸብ ሰላም።